ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ከመይ ጸኒሕኩም ፍቱዋት ተኸታተልቲ ህድሞና ነባሪት? ከመይ ከም ዝነበረት ሃዋህው ውድድር ብሓፈሻውን ከመይ ከም ዝነበረ ቁሩብ ዕላል ኣለና። ሕጂ ምሳይ ዘላ፣ እታ ቀዳመይቲ ዝወጸት ካብተን ብሉጻት ትሽዓተ ደቂ ኣንስትዮ ቀዳመይቲ ኮይና ዝተዓወተት ሰናይት ሓጎስ እያ ምሳይ ዘላ። ሰኑ፣ መጀመርታ ደጊመ እንቋዕ ሓጎሰኪ። ሓጎስ ኩላትና። ቴንክ ዩ ሄሊ ማዕረ፣ የቐንየለይ። ሓጎስ ጌና ቀጻሊ እዩ ዘሎ። ይፍለጥ ኣሎ ድዩ ገጸይ? ካብ ትማሊ ክሳብ ሕጂ ሰሓቕ ኣይቋረጽክን ሰሚዕና ናይ እሞ። ብሓቂ እንታይ እዩ ጉዱ? ገለ ገለ ፈተውተይ እንታይ ይብሉ ምስለኪ? እዎ ናይ ጓል ሓጎስ 64 ኣስናና ወፂኡ። ዳብል። ካብ 32 ዳብል። ሰኒ ይግባእኪ፣ እንቋዕ ሓጎሰኪ። ቴንክ ዩ ዝያዳ፣ የቐንየለይ ሄሊ ማዕረ፣ የቐንየለይ። ቴንክ ዩ። ትማሊ መዛዘሚ መዕጸዊ መደብ ከመይ ነይሩ? ከመይ ርኢኽዮ? እዋይ፣ ጽቡቕ። ዝነበረ ሃዋህው? ብጣዕሚ ጽቡቕ ሄሊ ማዕረ፣ እንታይ እሞ ክወፅኤልኪ ኢኺ፣ ክገርመኪ እዩ፣ ኣይተጸበናዮን። ኣብ መጀመርታይ ዝነበረ ውድድርና ኣይነበርክን ደኣ እምበር፣ ኣብቲ ማይ ምስ ሰቐሉኒ፣ ኣብቲ ላዕሊ ሓፂን ምስ ተሰቐልኩ፣ እንታይ ደይለ ብውሽጠይ፣ እውይ፣ እዚ ውድድር ሲ ብኻዶ ተሪፍኒ ውሽጠይ። ሕጂ የውፅእ ኣለኹ እዛ ቃል። ምስጢር እያ፣ ንዓኺ እየ ዝሕክየኪ ዘለኹ። ምስጢር እያ፣ ሄሌ። ደይበ ናብኡ፣ ከምዚ ቆልዓ እግሪ ዘይተኸለ ቆልዓ እግሪ ክተክል ዝደለየ ምትካል ዝሰኣነ እንደ ረድረድ ኢለልኪ። እውይ፣ ገለ እንደ ኢለ ተትርእዮ። እውይ፣ ፆታስ ብኻ ተሪፍኒ፣ ክሓፍር እየ ግዲ ክወድቕ ናብዚ ማይ። ከመይ ገይረ ደኣ ክቕፅል እየ፣ ከምዚ ኮይኑ ፆታታት ደኣ ከብርትዐኒ እንዳበልኩ እየ ደይበ ብልበይ እዚ። እወ። ሽዑ፣ ዋ፣ ገለ ምስ በሉ ብማዕዶ ምስ ረኣየኒ እዘን ብፆተይ፣ ኣሬኻ፣ ሰኑ እንታይ ትገብር ኣላ? ዋ፣ ገለ ምስ በለ። ብስያፍ እንደ ጀሚረ፣ ሽዑ ግን፣ ዋ፣ ስጋ ክንዶ የኽፍኤ፣ ዋ፣ ንዕትር በል ነብሲ፣ ብውሽጠዮ። ሰኑ፣ ጊዜ፣ ኣጆኺ፣ ሰኑ ሓፍተይ፣ ገለኒ ዝብል ኣሬ ከዓኒ፣ ሕራይ ኢለ ሽዑ፣ ጣዕባ ቢለ ከይዳ ሽዑ፣ ኣብቲ ማይ ከ ሽዑ። ኒሕ በዓልቲ ጌርኪ። ኣብቲኣ ድበልክያ፣ ኣብዚኣ ተኪያ፣ ገለ ሽዑ፣ ኒሕ ገይረ ከይደ። ስለዚ ኣነ መጀመርያ ሰኑ ትዝከረኪ ነይራ ትማሊ? እሳ ስጋብ ሕጂ እሳ ትዝከረኒ። እጂ ከም ገለ ኢልኩም ከምቲ ናይ ወዲ ኣመት ዝነበረ ሴረሞኒ ናይ ወዲ ኣመት ዝረኣናዮ ቲቪ መስሓቅ መስሓቅ ዓይነት ንሳ ክትመጽእ ክስሕቅ ተጸብየ። ወይ ዝሳቅ ክሳቅ እናልኩ። ኤኒወይ ግን እግዚኣብሔር ይመስገን። ሰኑይ ካብዘን ትሽዓተ ብሉጻት ደቂ ኣንስትዮ ቀዳመይቲ ኮንኪ ኢኺ ዛዚምክዮ። ውጽኢት ከመይ ረኺብክዮ? ሽሕ እኳ ናብ ውድድር ኩላትካ ክትዕወት ኢልካ እቶ፣ ከመይ ጸኒሕኪ? ከመይ ተቐቢልክዮ? ዝተዋሃበኪ ቀዳመይቲ ምውጻእ ከመይ፣ ኩሉ ነገር ከመይ ነይሩ? በቃ ገርመካ እዩ ሄልየ ሽኮር፣ ናይ ኣምላኽ ነገር እዩ ክብለኪ ጸኒሐ እየ እምበር፣ ምስቲ ጸወታታት፣ ክብደት ጸወታታት፣ ምስቲ ክብደት ናይ ሕማመይ፣ ሓሚመ ድየ ፍልጥ ሕማም እየ ሓሚመ ተበልኩ ብዘይ ቀልዓለም። እወ። ወላ እታ ሕማመይ ተፈሊጣ ኦፕሬሽን ይጽበየላ፣ ነዛ መዓልቲ እዚኣ ይጽበየላ እንተነበርኩ፣ ሸወይ ምስ ወዳእኩ ክገብር እየ፣ ወላ ፎካስ ነገር ትኹን፣ እታ ኦፕሬሽን ትበሃል ዋላ ሲ ምጥባሕ ምጥባሕ እንድያ። ኣብቲ ጸወታታት ምስ ከድኩ ጠጠው ከብሎም እየ ብጾተይ። ድሕር ከዕርፍ ኢለ ጠጠው ኣቢለዮም ወርሒ ክልተ ሰሙን ዋላ ሰለስተ ሰሙን ከኣሲ ሪካቨር ክገብር ድሕር ኣጸብየዮም ሲ ብድሕሪት ዘሎ ጸወታ እንድሕር ደኣ ከቢድ ነገር ኮይኑ ከይጉዳእ ኢለ ክሽቑረር እየ፣ ፍላት ክኸይድ እየ ወይ ከዓ ተፈቲሑኒ ኦፕሬሽነይ ካልእ ሳዕቤን ከምጽእ እየ ኢለ ግምት ስለ ዝነበረኒ ጸወታይ ክቕጽል ደልየ ነይረ። ግን ጎቦ ልበይ ይኸውን ነይረ። ምስ ከምዚ ግን ምስቲ ጸወታ ምዃኑ ኖርማል ፊልም ምስራሕ፣ ኖርማል ኮሜዲ፣ ኖርማል ድራማ ኣይኮነን። ምስ ከምኡ ሎሚ ኣብ ከምዚኣ ሾው ተሳቲፈስ፣ ወይ ከዓ ኖርማል ሾው ንገብሮ ነበርና ከዓ ናይ መዓልቲ ሓንቲ መዓልቲ ውድእ ኣቢልካ ትኸዶ እዩ ነይሩ ኖርማል። እዚ ቀጻሊ እዚ ስለ ዝነበረ ቀጻልነት ሞ ዓብዪ ናይ ሞ ኣርባዕተ ነዊሕ ወርሒ። ናይ ኣርባዕተ ወርሒ ሲ ምስቲ ክብደት እቲ ጸወታን ምስቲ ክብደት እቲ ክስታያት ደልዮ ከዓ ኣነ፣ ሓቂ ዘረባ ብዙሕ ግዜ ከዓ ኣብ ሸው ይዕወት እየ፣ ሓፍትኺ ቀዳሚት እየ ዝወፅእ። በጋጣሚ ናይ ኣምላኽ ነገር። ሕጂ ክሰዓርነት የብለይን፣ ብሰንኪ ሕማመይ ተሪፈ ዝብሎ የብለይን፣ ክህልው የብሉን ኣብ ህይወተይ ድብል ከዓ መፂኡኒ። ሕጂ በዚ ነኺሰ ብምባለይ እቲ ሓሚመ መንጎ ዘመንጎ ከምቶም ብፆተይ ተፀቢናኒ፣ መሳርሕተይ፣ ኣሕዋተይ፣ ብፆተይ ብጣዕሚ እየ ዘመስግነን። ብዛዕባይ ደንጊፀን ኩሎም መሳርሕተይ ኣብ እዋኑ እውን ገሊፀ እዩ ነይረ። ስለዚ ኒሕ ገይረ ክፃወት ደፋፊኦምኒ፣ ሓጊዞምኒ፣ ኣጆኺ ሰኑ፣ ሰኑ ሎማዓንቲ ተሓውያ እንድዒ ከይትሰዓር እናበለ ከዓ ኣርየ መንጎ ከብለኒ ጀሚሩ። ሓይመ እንዳበልኩ እየ ቀዳመይቲ ክወፅእ ጀሚረ ኣብቲ ድሕሪት። መራፍቲ ናይ መጀመርያ እዋ። ውሽጣዊ ሓይሊ። ኖ፣ ብሓይሊ ኣምላኽ እምበር። ብሓቂ። ኣይገርመክን እምበር ምስቲ ብርትዐ ናይቲ ፀወታስ ብርትዐ ሓይ ሕማም ምስ ምምፅኡሲ ኦላቶም መሳርሕተይ ይገርመን ነይሩ፣ እተን መወዳድርተይ ይገርመን ነይሩ። ዋ ሰኑ ሓይመ ትብል ትዕወቲ፣ ሓይመ ትብል ትዕወቲ ዋላ ኣሬ ሕጂ ሳይ ብኔታ በዚሕኒ ኣሎ ሓይመ ምባል በዚሕኒ፣ ዋ ነሻ ክብል በጃ ኢለካ ይብል። ሕጂ ብማዕዶ ክትሪኦ ከምዝን ኣብኡ ክትሪኦ ከለኻን ከዓ በበይኑ ስለ ዝኾነ እንታይ እዚኣ ሓይመ ትብል ዶ ይብሉኒ? ዋ እሞ ኣነ ሓይመ የብልየ ነይረ እኮ፣ ይፅመም እየ ነይረ ገለ ከዓ ይብል ከዓ። ድረአ ከዓ ኮይኑ ከዓ እቲ ቃንዛ ከዓ ድረአ ከዓ ነይሩ። እወ እግረይ ድሕሪ 6 ዓመት ቃንዛ እግረይ ተላዒላትኒ፣ ንፋስ ወሰድኩዋ ቀደምስ ተላዒላትኒ። ፊዚዮቴራፒን ገለ እየ ተወዳዲረ፣ ካብ ገዛይ ከይወፅእ ሓደ ቂሰ ሓሊፈዮ። ሕጂ ግን እንዳኸድኩ እየ ሓሊፈዮ፣ እንዳተፃወትኩ እንዳበልኩ ሓሊፈዮ እግረይ። ካብ ኩሉ ከበድቲ በቃ መፂኡኒ ዝገርመኪ። እምበር ሰብ ኮይኑ ዘይሓምም የለ፣ ገለ ምስ ዕድመ ኣሎ፣ ገለ ማለት ፋየር ኤጅ ንእስነት ገለ ኣሎ። እቲ ንእስነት። ኣሎ እሱ ኸዓ። ኤኒወይ ግን ከምዚ ምዕዋት ቀዳመይቲ ገለ መለታት ኣብቲ ዳሕራ ዳሕር ድመፀ ናይ ኣጋጣሚታት ዳ እየ ኒሕ ክነክስ ጀሚረ እምበር በቲ መጀመርያ ከምቲ ዝበልኩኺ እውይ እንታይ ዓይነት እዮም እትዮምኒ ኢለ በታ ከባድ ነቲ ጀሚረ ከምዚ ቶፕ ስሪ ክበፅሕ ቀዳመይቲ ክበፅሕ ሓሰብኩን ሓቂ ዘረባ። ክሳይ ኮይነ ነይረ፣ ተደኻኺለ ነይረ። እወ፣ ናይቲ ሕማም እዩ እዚ። ናይቲ ሕማም። ከምዚ ክትብልዮ ዝጸናሕኪ ከኣኒ፣ እቲ ስጋኻ ዋላ ደኺሙ ከሎ ውሽጥኻ እንድሕር ደኣ ሓይሊ ኣለዎ ኮይኑ፣ እወ። ብኸምኡ ኢኻ ኸኣ ትቕጽል። እወኒ፣ ደሓር እቲ ከባቢየይ ከኣ፣ እቲ ከባቢየይ ከምዚ፣ ኩሉ እቶም ሰብ ኣብ ቲፎዞ ጎንኺ ነይሩ። ይደዋውሉ፣ ብሓቂ። ገለ መለ ኣብዚ ከኣ ሰኑ፣ ከምዚ፣ ዋ፣ ኣጆኺ በሊ፣ ዓወት ኣቢልክና፣ ገለ እዚ ከኣ ሜሲ ከኣ ሞቲቬት ይገብረካ፣ ይተባብዓካ። ብሓቂ። ኩለን ኣሕዋተይ ከኣ፣ እቲ መሳርሕተይ፣ እዘን ኣብ ጎንኺ መወዳድርተይ ነይሩ ከኣ፣ ኩሉ ሰብ። ገለ እናበልካ፣ ውይ፣ እዚኣስ ክወጻ ኣለኒ፣ መድሃኔ ዓለም ኣቦይ ሓግዘኒ በል። ውይ፣ ክወጻ ኣለኒ፣ ሎማዓንቲ ኣደይ ማርያም እያ፣ ሎማዓንቲ ስላሴ እያ፣ ክወጻ ኣለኒ። ኢልካ መቸም ናይ ኣምላኽ ጥበብ እዩ ሓቂ ዘረባ። ጽቡቕ፣ ሄሌ ሰኒ። ማዓረይ። ውድድር ቢኒ ሾው ብሓፈሻ ከመይ ረኺብክዮ? ካብ ስያምኡ ጀሚርካ፣ ነቲ ክቡር ሓበን ኣፍሪቃን ሃገርናን ዝኾነ ቢንያም ግርማይ ዝውክል ቢኒ ሾው እዩ ነይሩ። ኣብታ መዓልቲ እሱ ዝመጸላ ዓወት ሒዙልና ዝመጸ እዩ እውን ተጀሚሩ። ስለዚ እቲ ውድድር ብሓፈሻ ኩሉ ከመይ ነይሩ? ጽቡቕ፣ በቃ ታሪኻዊ ውድድር፣ ጽቡቕ በቃ። ከምዚ ኣብ ዕዉታት ኣሕዋትና ዘብልዎ ሸዋት ድዩ፣ ጸወታታት ድዩ፣ መዘከርታታት ክህልው ይደሊ ኣነ። ብዙሓት ዕዉታት ኣትሌት ብስፖርት ድዩ፣ ብኣርት ድዩ፣ ብዝተፈላለየ ነገራት ዕዉታት ኣስማት እናልዓልካ ክተባባዕ ደልዮ ኣነ። ጽቡቕ፣ ህድሞና ቲም፣ በዚ ኣጋጣሚ ህድሞና ነባሪት ብጣዕሚ እየ ዘመስግን። ምክንያቱ ታሪኻዊ እንድዩ እዚ፣ ንሃገር ኣጸዊዑ፣ ሽሙ ኣጸዊዑ ዘኹርዐና ስለ ዝኾነ፣ ነዚ ኸኣ ከም ታሪኽ ወይ ከም ሾው፣ ከም ክላይ ተዘካሪ ነገር ክትገብረሉ ከምዚ ክስታይ ምሸለኪ ጽቡቕ፣ ደስ ኢሉኒ፣ ተሓጒሰ። ንዝመጻእ ከማይ ከምኡታት ዓበይቲ ድዮም ሓየላት ንፉዓት ኣብ ኩሉ ዓውድታት ኣብ ዘለዉ ኣምጺኻ በስማቶም ክኾነልና ተስፋ እገብር። ባንዴራ ሃገርና ኣብ ዓለም ሙሉእ ኣቢላ፣ ንሕና ካብ ብኹርዓት ኢና ተሓጒስና ኢና ተቐቢልናዮ። ብትኽክል። ከምቲ ቢኒ ተቓሊሱ፣ ተማዊቱ እዩ፣ ተፈናጠሰ፣ ቦላታታት ዘፈናጠሰ ኸኣ፣ ንሕና ኸኣ ተፈናጢስና ተፈቲና። መቸም። ተፈናጢሳ፣ ኣዳሚት ወፂኣ። እዚኣ ሕማም፣ ብርትዕቲ ሕማም ምስ ሓመምኩላ፣ ገዛና መፂኦም ነይሮም፣ ህድሞና ነባሪት ክብሉኒ መፂኦም ማለት ሰኑ ኢሎም ክርእዩኒ ገለ ጽባሕ ኣደይ ማርያም እያ ነይራ ንግደትና። ኣጆኺ ሰኑ ሕጂ ክትጅምሪ። ኣቶም ዓለም ናይ መይሶም እቶም ቲፎዞይ እቶም ፈተውተይ መላእ ዓለም ዘለዉ ኣሕዋተይ ክሽገሩ ሓሚማ ኢሎም ከምዚ ክብሉ ኣነስ ሓወይ ወፂኡ እግዚኣብሔር ይመስገን ኣለኺ ስለ ዝበለኒ እየ እምበር እቲ ሕማምትስ ናይ ብሓቂ ሒዙኒ ዝነበረስ ዝቐትል እዩ ነይሩ። ግን ፈጣሪ ብዘይ መዓልትና ኣይወስዳን እዩ፣ ኣይትመውትን ኢኻ ድበሃል ሓቂ እዩ። ሽዑ ኣሬ ምስ መፀ ገዛና እንታይ ኢልዮ ከይሓፈርኩ ሞት ዝበሃል የለን። ሎጎስ ኣሬ ሰንቢዱ እቲ ኣፍ ዘለታ ሰበይቲ። ናይ ብሓቂ። ሰንቢዱ ኣላ እዛ ዘረባ ድልኪ? ሰንቢዱ ኣሬ። ሞት ዝበሃል የለን። ሓሊፈያ እንዲ ኣሬ ሓወይ። የለን ኣይመውትን እየ ኣይብሉን ኣፈይ መሊአ። ብትኽክል። መዲና ኣለም ኣበይ ከምኡ ኢለዮ። ሽዑ ኣሬ፣ እወ ሶና ሓፍተይ፣ ነታ ድፍረቱ ዋላስ፣ ነታ ድፍረተይ ዋላስ ጥቕስ ኢልላ። እወ ሶና ሓፍተይ ኢልኒ። እወ ካብ ሞተይ መፂኣኒ ኣይመውትን እየ ኢለዮ። ካብ ሞት ዝተርፍ ሰብ የለን። ግን እቲ ካብ ሞት ስለ ዝወፃኹ ፈጣሪ ስለ ዘድሓነኒ ክትፀንሕ ኣለዋ እዛ ጋል እዚኣስ። ቁርባን ትደሊ እያ እሞ ክትቆርብ ክትደሊ። ክትቆርብን ክትናዛዕን ኢልኒ ግዲ ኮይኑ ሰባት ኮይና ሓጢኣት መፋጥርትና እዩ ከም ሰብ ምሻለኪ። እቲ ንበደልዮን ንበህጎን ክትበፅሕ ኣለዋ ኢሉኒ ግዲ ኮይኑ ትምኒተይ ቁርባን እንድያ ተብፅሐኒ ኣምላኽ። ኢሉኒ ግዲ ኮይኑ ሄልየ ሽኮር እቶም ደቀይ እውን ከታትዮም ከምዚ ከማይ ወለደይ ደብፅሑኒ ከብፅሖም እውን ካልእ ነገር ሓሲብለይ ፈጣሪ ኣፅኒሕኒ በዛ ዝኾነ እምበር ኣብ ወዲ ተርፍ ሰብ የለን። ኣፈይ መሊአ ከምኡ ኢለዮ። ሽዑ ስዕብ ኣቢለ እንታይ ኢለዮ? ሱና ሓፍተይ እዚ ኩሉ ከምዚ እናሓመምኪ ተቓሊስኪ ቀዳመይቲ ትወፂ ነርኪ ኢሉኒ። ሽዑታት ጀማሚረ ነይረ ናይ ቀዳማይ ምውፃእ ንሞራል እኳ እዩ ጀማሚረ ነይረ። እዚ ኩሉ ሓይመ እንዳበልኪ ሕጂ ሱና ሓፍተይ ሓውየ ኣይትብልኒ ኢኺ ሓይምኪ ኣለኺ በቃ ክትዕወቲ ኢኺ ዝበለኒ ግዜያት ኣሎ ኣሮን። ንስምዒት እኳ እዩ ንሞራል ንዓይ። ብራቮ። እምበር ንኩላና ብሓደ ዓይነት ዓይኒ ብሓደ ዓይነት ስምዒት እዩ ዝብለና ኣሮን። ተራእዩ እዩ ከዓ ኣብቲ ቪድዮታት ተዘርጊሑ ዋላ ክድውላለይ ከለዋ ፈተውተይ ገለ ድከታተለውኒ ኣሮን ሲ ውይ በቃ ሞራል ናታትክን ንገረልና እየን ዝብላኒ። ኩለን ዝድውሉ ተገዲሰን ከምኡ እዮም ዝብሉኒ። ከምኡ እየ ከማን ኢለ ሓደ ዓይነት ብሞራል እዩ ዘብለና። ንዓይ ከዓ ነቲ ሕማመይ መታን ከይሰናፊፍ ሰኑ ሞራል ህበኪ ሞራል ሕጂ ሓብያ ከይትብልኒ እታ ሓብያ ሰኑ እንድዒ ተሓሚማ እዩ ድሰማማ ክትዕወቲ ሕጂ ኻ። ሓቂ ክሰኑ ከምዚ ክትብልዮ ፀናሕኪ ኣሮን መራሕ መደብ ጥራሕ ዘይኮነ ኣብ ኩሉ እቲ ውድድር እውን ጎኒ ጎንክ እንዳጎየ እንዳተሳተፈ ሞራል እንዳሃበ እዩ ኣጆኹም ዝብለኪ ነይሩ እሞ በዚ ኣጋጣሚ እዚ ንኣሮን ሓውና ክብሪ ይግብኦ እዩ። ብሓቂ። ሕራይ ሰኒ፣ 4 ወርሒ ዝወሰደ ኣዝዩ ነዊሕ ዝኾነ ኣህላኺ ዝኾነ ውድድር እዩ ሓሊፉ። እታ ዝኸበደትኪ መድረኽ ትዝክርያ ንስኺ ኣይነተን እያ ነይራ? ዝኸበደትኪ እዚኣስ ከመይ ገይሮም ሓሲቦማ ዝበልክያ መድረኽ? ዝኸበደትኒ ደኣ ወይ ከዓ ዘሸገረትኪ ንዓኺ ንክትገብርያ? እታ ናይ ቦሊን ርእየ ኣይፈልጥን፣ ሒዘ ኣይፈልጥን እየ። ናይ ቦሊን? ሒዘ ኣይፈልጥን እየ። ወዲ ኣስመራ ተባሂልካስ ኣቲ ሄሊ። ኣቲ ኣይትፈልጥን ኢኺ ቦሊን? መድሂን ኣለም። ሽዑት ሒዘ ኢለ ኣይዓፅፋን እየ። ፋራ ዋላ ይበሉኒ ሊሞዘይ። እዚኣ ፋራ ጓል ኣስመራ ክብሉኒ እዮም። ፋራ እየ፣ ኣብዚኣ ፋራ እየ። ኣቲ ኣይፈልጥን እየ። ዋላ ደቀይ ሳምሶም ሓወይ ኣጋጣሚ ቀዳማይ ከማን መፂኡ ነይሩ፣ ሳዋ እዩ ቦትኡ ቀዳማይ ዙርያ እዩ። ሒዝዎም ገለ የዛውሮም ነይሩ እምበር ኣነ ንቦሊን ገለ ከም ዝወሰዶም ገለ ቦሊን ወሲድና ዛዊርና ክብሉኒ እምበር ንስእሊ ከዓ ኣትየ ተሳኢለ ከዓ ወፅየ ነጊረ ሽዑ ንኣሬ ኣታ ኣሬ ሓወይ ፋራ ጓል ኣስመራ ክተብለኒ ኢኻ ሒዘ ይፈልጥን እየ። ኣረኽቦ ግዜ እውን ክኸውን እውን የለን ሓደ ብራቮ። ሕማቕ ኣሎ ኣይትሓስቦን ኢኻ ነቲ ስፖርት ከምዚ ፀወታ ኣይትሓስቦን ኢኻ። መርፍእ ናይ መርፍእ ንሓስባ ነርና ኣብ ገዛ ንዝክራ ማማ ውድድር መርፍእ ከይትመፀኪ ውድድር መፅያትኪ ነራ ናይ መርፍእ ኢላትኒ ጓለይ። ዓይነይ ሕጂ ኣትውለይ መርፍእ ክትብል ጀሚርኪ ማማ ኣቲ ዓይነይ በጃኺ ሕጂ ተኸም ዝኾንኩ እየ ማማ ተራእይ ዲግሪ የድልየኪ ኣሎ የንብብ እየ ኖርማል እኮ ደንብቦ ብዲግሪ ገለ ኣይንብብን እየ ኖርማል እየ እዛ መርፍእ ግን ከምዚኣ ብለኒ ነራ ሽዑ ሜለ እወ ማማ። ስለዚ እታ ዝኸበደትኪ ናይ ክስታይ ነራ ናይ ቦሊና ነራ እታ ዝቐለለትኪ ኸ እዚኣስ ቀላል ምሳይ ትኸይድ ኣዝያ ፅብቕቲ ዝበልክያ ኸ እንቋዕ መፀትለይ እዛ ውድድር እዚኣ ዝበልክያ ኸ? ናይ ስቱድዮ ዝነበረት ሓፈሻዊ ፍልጠት ታሪኻዊ ታሪኻት ታሪኻዊ ነገራት ተሓቲተ ከይጋገ ይፈርሕ ነይረ ገለ ገለ ምሽ ኣለኪ እምበር ዘቕለለትለይ ከዓ እታ ናይ ስቱድዮ ዝነበረት ነቲ ሕቶታት ምልሲ ዘቕለለትለይ ነይራ። ከመይ ኣፍልጦኺ ኣብ ታሪኽ ዕሙቕ ዝበለ ድዩ ኮይኑ ዋላስ እንታይ ብኸመይ ክሳቐላል ኢልክያ? ልዕሊ ኣብ ታሪኽ ምቑላበይ ከምዛ ዝበልኩኺ ኣብ ታሪኽን ገለን ከይጋገ ፈሪሐ ምሽ ኢለኪ ስግኣተይ ከምዚ ስማዕ ኣቢልካ ከምዚ ናይ ምስትውዓል ከምዚ ከምዚ ኢልካ ሪኣ ኣቢልካ ወይ ከምዚ ናይ ተመሳቐለ ቃላት ወይ ከምዚ ስማዕ ኣቢልካ ቁሉብ ገለ ከምዚ ሓንጎልካ ከመይ ይሰርሕ ናይ ትዕዝብቲ ስራሕ? ደሓን እየ ኣብ ከምኡስ ደሓን እየ ትብል። ኣክቲቭ ስለ ዝኾንክ እኮ ፓንቶ ከዓ ደሓን እየ። Thank you ሄሌ ኣክቲቭ ደይ ማለት እዩ። Thank you። ምክንያቱ ናይ ትዕዝብቲ ናይ ወንኻ ናይ ምስላብ ሕቶታት ኣብ ዝመፀሉስ ከመይ ገይሩ ሓንጎልካ ናይ ምስትውዓል ሕቶታት ከመይ ገይሩ ሓንጎልካ ኣስተውዒሉ ቀልጢፉ ይምልስ እዩ። ብራቮ ከምዚኣ ሕጂ ደሓን ወላ ፈሊጥካዮ ከለካ ሓደ ሓደ ግዜ ቀልጢፍካ ግር ብለካ እዩ ደይ ምርኣይ ኣሎ። ግዜ ተኣኽለካ ትኽእል። ንፍዕቲ ከምዚ ናይ ምቁላብ ዝኾነ ኢንፎርሜሽን ዋላ ገለ ካብ ኣርእስቲ ካብ ቀደም ተማሃሪት ከለኹ ኣርእስትስ ኢንፎርሜሽን እንታይ ኣርእስትስ ተኸተሉ ኣስተውዕሉ ትብል ኣላ። ሕጂ ንዓ ብጣዕሚ እየ ደስተውዕለላ ኣብ ከምኡ ዓይነት ትመፅእ ሕቶታት ዝነገሩና መምሃርና ነይራ። ሕጂ ኢንፎርሜሽን ድሕር ኣርእስቲ ድሕር ኢንስትራክሽን ድሕር ኣንቢብካሲ ወይ እውን ድሕር ቆሊብካ ኢንስትራክሽን ሲ ንክትምልሶ ሲ ቀሊል እዩ ዓይነት ከምዚ እንታይ ትገብር ኣለኻ እውን እሲ ትፈልጥ ኢኻ። ድሕር እቲ ኢንፎርሜሽን ቁልብ ኣቢልካዮስ ቀልጢፍካ ሽዑ ናይ ምምላስ ወይ እውን ከም ዝተመሳቐለ ቃላት ወይ እውን ከምዚ ናይ ፓንቶ ከዓ ድራማ ሞያና ስለ ዝኾነ ከዓ። ሕራይ ሰኒ፣ እስከ ኣብዚ ውድድር እዚ ካብዘን ትሽዓተ ደቂ ኣንስትዮና ሓንቲ ኢኺ ነርኪ። ኣብዚ ውድድር እዚ እንተዘይትነብሪ ነርኪ ናይ መን ቲፎዞ ምኾንኪ ነርኪ? ንመን መድነቕክያ? እንድዒ ጓለይ። እንድዒ ዝበሃል የለን። ኩሉ ኩለን ንፉዓት፣ ኩለን ኣብ ዙርያኺ ብጣዕሚ። ዘለዋ መሳርሕትኺ፣ ኣሕዋትኪ እንድየን፣ ግን ናይ መን ምኾንኪ ነይርኪ? ኣብ መወዳእታስ ንኹላተን ወላ እንዳድነቕካ ከለኻ ምስ ሓደ ሰብ ትኸውን ዲኻ? ወይ ክስቶ ተዝዕወት ገለ ትብል ዲኻ? ናይ መን ምኾንኪ ነይርኪ ንስኺ? ኣብ ሾው ብዙሕ ግዜ ምስ ሄለን ስለ ዝተወዳደርኩ፣ እሳ እውን ወይ ምሳይ ትዕወት ወይ ምሳይ ካልኣይቲ ኮይና ትወፅእ ብሓፂሩ ምሽ ኣለኪ። ስለ ዝኾና ክተን ካልኦት ኣሕዋተይ እውን ብርትዐአን ስለ ዘይረኣኽዎ ወይ እውን ከምኣ ሞር ስለ ዘይፈልጣ ንዓኣ ምበልኩ ምናልባት እየ ዝብል እምበር ብጣዕሚ እየን ሓያላት። ረዲኽኒ ዝያዳይ? ንኣብነት ሕጂ ፊዮሪ ኣብ ደይገመትክዎ እያ ተገሊፋ። ፊዮሪ ሕጂ ከምኡ እያ ምሳይ ፀወታስ ተፃዊታ እያ። ሕጂ ሳራ እውን ሓያል እያ ነይራ። ግን ናይቲ ትፈልጦ ሰብ ወይ ከዓ ትፀወት ናይ ትፈልጦ ሰብ ከምዚ ክትከውን ከምዚ ምሽ ኣለኪ። ሞር እሳ ሕጂ ድራማ ፊልም ጥራይ ዘይኮነስ ዋላ ኣብ ፀወታስ ምሳይ ክስታይ ነይራ። ኣብ ውድድር ኣክቲቭ እያ። ብዙሕ ብሓንሳብ ከዓ ንራኸብ ኢና ምስ ሄለን። ትራኸባ ኢና። ናይቲ ትፈልጦ ወይ እውን ኣክቲቭ ትብሎ ገለ ኢኻ ትብል እምበር ሳራ ሕጂ መጀመርያ ብጣዕሚ ሓያል ኮይና ንዓና ሞራል ትበና ገለምታት እያ ነይራ። ብጣዕሚ ሓያል እያ ነይራ። ምናልባት እቲ ፀወታ ምስ ረኣኽዎ ከዓ ምናልባት ናታ ክኸውን ይኽእል። ከም ብደገ ኮይነ ሕጂ ክሪኦ ከለኹ ግን ኣብኣ ተዘይተሳተፍ ነይረ ግን ንሄለን ደሞ ኮንኩ ናይ ፊዮሪ ይብል። ፊዮሪ እውን ኣብ ደይገመትክዎ ግዜ እያ ኣልያ። ተኣልያ። ስለዚ ሲ ከምዚ ናይቲ ሞር ትፈልጦ ኢኻ ትብል መስለኒ። ናይ ግድን እወ። ናይ ምእላይ ካብ ኣምፀኺ ሰኑየ እዚ ውድድር እዚ ጭራ ቁረፅ ወይ ከዓ ናብቲ ሓደ መድረኽ ክትከይድ ከለኻ ሓንቲ እንዳተገለፈት እንዳጎደለት እያ ትኸይድ ነይራ። ካብተን ምሳኺ ዝነበራ ብፆትኪ እንዳጎደላ ክኸዳ ከለዋ እንታይ ዓይነት ስምዒት ይስምዓኪ ነይሩ? ዋይ፣ ሕማቕ። ካብ መጀመርያ ኣብታ ናይ ማይ ምስ ተፃወትና ማይ ነይሩ ይወቅዕ ክረማት ስለ ዝነበረ ናይ መኪና ኮረኮንቺ ኮይኑ ከዓ መኪና ስለ ዘይተኣትዎ ነበረት እምበር ዝኾነ ክስታያት ብመኪና ንኸዶ ኢና። ሽዑ ግን መኪና ዘይተኣትዎ ስለ ዝነበረት እቲ ቦታ እወ ነቲ ሓፃዊን ብኸመይ ወሲድኩሞ ናብዚ ከምዚ ብኸመይ ወሲድኩሞ ኣታ እሱ ነቶም ኩሎም ነቶም ህድሞናት እዮም ናብዚስ ብኸመይ ወሲድኩሞ ብጣዕሚ ኣህላኺ እዩ ሄሉ። ንእግርና ጥራሕ ነብስና ነዛ ቦርሳና ኢልና ማይ መስመኻርም ጽዒናን ቅያር ክንስእን ጠልቂ ማይና ቦርሳና ገለ መለ ቅያር ክንስእን ጥራሕኪ ትደኽሚ ምስቲ ሕማምኪ ሽዑኡ በርቲዓትን ነይራ እዛ ፀፀር ሓሞት መንገዲ ትኽእልን እያ ድኻም ከብደይ ብጣዕሚ ንፋሕ መግቢ ይብላዕ ኣይብላዕ እፀልኦ ከምዚ ስለ ዝኾንኩ ከመይ ገይሮም ናብኡ መፂኦም ከቢድ እዩ በቃ ብጣዕሚ። ሕጂ ስኒ እቲ ክብደቱ ይረኣየካ እንድዒ እንድዒ ጓለይ ግለፍ ከላ ሓንቲ ሽዑ እንታይ ኢላ ሽዑ ብራቮ ሄሉ ሽዑ ሄሉ እንታይ ኢላ እዚኣ ሰምሃር ሰምሃር ተገለፈትሉ ሽዑ ቀዳመይቲ እዚ ምግላፍስ ኢላስ ከሎ ገና መሪርዋ እዩ እቲ መንገዲ እዩ መሪርዋ ከይጀመርና ከለና ኩላና እዩ መሪርና ኖን ምስ ኣተኻዮ ተላማሚድካ ቀኒኻ ገለመለ ብፆትካ ተስተማቒርካ ተመቓቒርካ ዋላ ሒና ተማሰል ፍቕሪ ኢኻ ወፂኻ ዋላ ገለመለታት እናተፃወትካ ዋላ ውሽጢ ከለኻ ወርገይ እንታይ ወፂኻ ኣብ ውሽጢ ከለኻ ዋላ ፍቕሪ ኢኻ ኣጆኺ ከምዚ በልያ ከምዚ ከምቲ ብቀዳማይ ዝብሎ ነበራ እናቐደመትካ ከላስ ከምዚ ትገብር ብኪ ዋው ገለመለ ኢኻ ትበሃሃል ከምዚኣ ከላስ ኣኽ ናይ ትኸውን ነይራ ትሕቶ ከምዚ ትኸውን ኢና ተባሃልና ኣብ ኣይኮነን ተመቃቂርካስ ከመጀመርያ ሰምሃር ከምኡ ድኽም ኢላ እንድያ ወይ ኢላትና መንገዲ ኣቲ እንታይ ዓይነት ድኻም እዩ ወይ ኣነ ኢልና ፐርከ መኪና ኣይትኣትዎን እያ ከዓ ከም ሰብካ ኢኻ ትጓዓዝ እዚ ዋ ኣታ ሰኣል ወዳ ካሜራ ንዕመ እዚ እኮ ክፋል ናይ ውድድር እዩ ፌር ፋክተር እዩ እዚ ክፋል ናይ ውድድር ልክዕ ፌር ፋክተር እዚ ናይ ደገ ናይ ኣሜሪካ ዝሰርሕዎ ልክዕ እዚ እዩ እዚ ገለ እብል ነይረ ናይ ብሓቂ ከዓ ኮይኑ ልክዕ ሽዑ እዚ ከማን ክፋል ናይ ውድድርና እዩ ይሰኣለልና ትዝክርዎ ነርኩም ካሜራ እዋ ይብል ነይረ ይሰኣል እሶም ነቕንቑ ኣለዉ ካሜራማን እዋ ሓቂ ብጣዕሚ ሰኣልዎ እዚ ከማን ክፋል ውድድርና እዩ እዚ ነዊሕ መንገዲ ከምዚ ከይድና ገለ ምክንያቱ መኪና ኣይተኣትዎን እያ እምበር መኪና ንኸይድና ሓቂ ዘረባ ወሲዶም ናይ ድሕሪ ዝነበረ ሳታ ናይ ማይ ኣብ ቀላይ ስለ ክትኮን ስለ ዘለዋ ድሕሪ እዚ ኩሉ ዕሙር ኣግራብን ድሕሪ ክስታይን ክትበፅሕ ተዘነበርካ በፂሕናያ ማለት እዩ። ሽዑ እንታይ ኢላ ሰምሃር ተረዲኣታኻ መጀመርትኡ ናብኣ ክመፀኪ ደልየ እውይ እዚ ውድድርስ ወላ ምግላፍ ደይብሉ እባ ይኹን ከይጀመርና ከለና ከይተገለፈት ከላ ማንም ሰብ ከይተገለፈት ምሽክንየቲ ብኣ ከዓ ተጀሚሩ ከይተገለፈት ከላ ናይ መጀመርያ ውድድርና እየ ዝብለኪ ዘለኹ ናተይ ሰብ ኣስሒቑ ገለመለ ከምዚ ክስታይ ነይርዎ ፍርሒ ገለመለ ምሽ ነካስ እየ ሓፍትኺ ደሓን እየ ነካስ እየ ኖት ኢምፖሲብል ዝበሃል ነገር ኣሎ ኣብ ውሽጠይ everything is possible እቲ ንእሽተይ ሓወይ እንታይ ይብል ኣዲኹም everything is possible ትብለኩም ኣለኹም ናቲ ዓብያትና ትራይ ኖ ዳንጀር ናብረት ዓብያትና ከምኡ ትብለኩም ኣላ ሳምሶም ሓወይ ከምኡ እዩ ቀዳማይ መፂኡ ነይሩ ሕጂ ክኽእሎ እየ ዝብል ሓቂ ዘረባ ሕጂ ክገብሮ እየ ትብልስ ክኽእሎ እየ ኢኻ ትብል ኩሉ ሰብ ከምኡ ክብል ክእል ኣነ ግን ከምኡ እዩ መርገፂ ሓፍትኺ ብመትከል ሕጂ ሰምሃር ኣታ እዚ ምግላፍ ደይብሉ ተትገብሩልና ምግላፍ እባ ደይብሉ ስኡና ንቐፅል ገለ ትብል ኣነ ከዓ ድኻም ኣለኒ ሕማም ኣለኒ ወይ ንዒ እወ ከምኡ ዶ ሓይሽ እወ ገለ ዋ ንዒ ግዜ ግዜና ገለ መለና እናተገለፍና ሲና ክንቅፅል፣ ሕማቕ ነጥቢ እናምፅና ክልና ዋላስ ሲና ክንቅፅል፣ ሄ ክንሰርሕ ባ ደቅና ከነዕቢ ኢለ እያ ኣነ ንኣብነት ማለት እዩ። ገለ ከምኡ ኢልና ምግላፍ ስኻ መጀመርያ ኣፍሪሓትና ነይራ እያ ክብለክ ደሊ። እስከ ንሓንቲ ሰብ ክትጠቕስለይ ሕጂ ሰኑ፣ ቀዳመይቲ ስለ ዝወፃኺ፣ ዝያዳ ካብተን ኩለን መወዳድርትኺ ኩለን ክግለፋ ከለዋ ትርእየን ስለ ዝነበርኪ ማለት እዩ፣ ናይ መን ተሰሚዕኪ? ናይ ኩላተን ክትቅበሎ ናይ ግድን ከቢድ እንድዩ፣ ግን ኣብዚኣስ ንእሽተይ እኮ እያ ተጋጋ ነይራ ብኻ ዋይ ገለ ዝበልክያ ፍሉይ ስምዒት ዘሕደረትልኪ ክትወፅእ ከላ ክትግለፍ ከላ? እወ፣ ፊዮሪ ብሬክ ኮነ እያ ተጋጋ። ቀላል ነገር እዛ ናይ ኣንበሳ ፎካስ ነገር ከላ ካልእ ፀወታት ምሳይ ሾው ብዙሕ ሓሊፋቶ ከላ ናይ ፊዮሪ ብጣዕሚ ተሰሚዐን። ከም ዝበልኩ ክትግለፍ ኣብዚ ዝተሓሰብኳ ግዜ እያ ተገሊፋ ፊዮሪ። ኖርማል ናይቲ ነብርሲ ላቺ ምእሳር ገለ መሊኣ ነይራ፣ ኖርማል እያ ነይራ። ከምዛ ትበልኩ ከዓ ኣንቱስ ኢንስትራክሽን ክትክተል ኣለካ። ሕጂ ስለ ኣነ ተዓዊተ ኮይነ ገለ ኣይኮንኩን፣ ኣነ መፀፀፅ ክብል ኢለ ኣይኮንኩን። ፊዮሪ ግን ንፍዕቲ እያ፣ ንፍዕቲ እያ። ልዕለይ መስተውዓሊት ኢለ እየ ድሓስባ ነይረ። እታ ሸዓ ግን ናይ ኣጋጣሚ ናይ መዓልቲ ጉዳይ ኮይና። ውድድር ከዓ ናይ ባዕሉ ፀቕጢ ኣለዎ። ኣለዎ። ፊዮሪ ፍፁም ዓጣጥቕ ኣቢላቶ እያ። ሪኢኺ ነቲ ናይ ማይ ከመይ ጌራ ጎያቶ። ኩሉ። ጅግና ኣገልግሎት ገለ መለታት እያ ንሳ ፊዮሪ። ናይ ፊዮሪ ተሰሚዑኒ፣ ናይ ፊዮሪ ተሰሚዑኒ። ብልክዕ ናይ ኩሉ ከምዚ ክኸውን ይኽእል እዩ፣ ከምዚ ከም ትብል ኢኻ። ናይ ፊዮሪ ግን ኣብዘይ ሰዓት እያ ተቢላ፣ ሓቂ ዘረባ ብዘይ ቀልዓለም። ምክንያቱ ኖርማል ነገር ናይ ላቺ ናይ ምእሳር ምስትውዓል ጉዳይ። ኡፍ። ጉሂ ኢለ በቃ ከመይ ጌራ ፊዮሪ ከም ዝትጋገ ኢለ ተሰሚዕና፣ ሓቂ ዘረባ እምበር ንፍዕቲ እያ ነይራ። ሰኒ፣ ኣነ ግን እንታይ ክፅበ ፀኒሐ፣ ንሄሉ ክትወፅእ ከላ ዝነበረ ስምዒት ስለ ዝረኣኽዎ ንዓ ክትብሊ እየ ተፀቢየኪ። ምክንያቱ ሓንቲ ክትግለፍ ከላ ኩላትክን ስምዒትክን ትገልፃ ነርክን ኢኽን። ንስኽን ግን ሽዑ ኩላትክን ብብኽያት ኢኽን ኣፋኽን ኢኽን ንሄሉ። ቀዳመይቲ ጀማሪት ከዓ ንስኺ ኢኺ ነርክ እሞ ከመይ ነይሩ እቲ ኩነታት? ሓቅኺ፣ እንኳዕ ካብ ሞት ወፅኤት ኢለ ሽዑ ደኣ ምግላፍ ኣይተሰማዓንን ብዙሕ ግዜ። ኣሰሚዱኒ እዩ እቲ ሾክ ምእታዋ ሽዑ፣ እቲ ማይ ቴረር ኣለኒ እንዳበለት። ስጋዕ ሽዑ ስለተሳለየት ብቕዕቲ እያ። ሕጂ እውን ብቕዕቲ እያ። ማዕረ ከም ውፅኢት ትፈልጦ ብዙሕ ፀወታ ሓያል ፀወታ ሓሊፋቶ እያ ሄሉ። እሞ ምስ ፀገም ናይ እግራ ገለ መለ ሓይላት ወፂኣ ሓያል እያ። ኣሳልያ እያ ማለት እየ። ፊየረይ ኣቐዲማ ክስታይ ስለዝኾነ ብዘይ ጠቅም ዝተጋገየት ተሰሚዑኒ እየ። ሄሉ ግን ፎብያ ኣለኒ ናይ ማይ ትብል ስለዝነበረት ብኡ ሒዛ ገይራ ካብ ምስ ወፀት ካብ ማይ ከዓ ስለ ቀልጢፋ ነብሳ ክስታይ ክትምለሰልና ስለ ዝደንጎየትና እንኳዕ ኣይሞተትኒ ኢለ ትገለፍ ካብ ፀወታ እዚ ኢለ። ስድራይ ከማን ቀዳምነት። የስ፣ ስድራይ ከማን ንዓይ እኮ ግደፍዮ ፀወታ እዚ ኢሎምኒ እኮ እዮም ብዙሕ ግዜ ሄሉ። ጌላ ግደፍዮ ህይወትኪ ደቂ ክትህልዮም ኢኺ ኢሎምኒ እኮ እዮም ደው ኢሎም። ደቆይ ሰኑ ደቂ ክትህልዮም ኢኺ። ኣብ ዓድና ትሕከም ትኽእሊ ዲኺ? ሕከሞ ኖርማል ኣብዚ ዓድና እኮ ክትሕከም ትኽእሊ፣ ኦፕሬሽን ኖርማል እያ፣ ግን ክውድኦ ስለ ዘለኒ ክፃወት ስለ ዘለኒ ክዳ ነብስኺ ወዲእኪ ጥዋዕ ኢልኪ ታንግ ሰኑ ሓፍተይ ከምዚ ይፈልጠክኒ ኣነ ሰኑ ሰሓቒት ሰኑ ከምዚ ኢሉ ንወደኮ ይሙለይ ማለት እዩ። ግደፍዮ ህይወትካ ዓብይ ንደቅኺ ኩንዮም ደቂ ክትህልዮም ኢኺ ኢሉኒ እኮ እዩ። ህይወት ልዕሊ ኩሉ ስለ ዝኾነት። ብትኽክል። ማዕረ እቲ ዝበላዕክዎ ድዩ ኣይተረድኣንን፣ ናብ ፀወታ ድዩ ዋላ ኣብ ገለ ኣጋጣሚታት ድዩ ከማነይ ምስቲ ሕማመይ ድያ ምስታ ፀፀር ሓሞት ዘይተረድኣኒ ድዩ እቲ ናይ ሽዑ ዝነበረ ፀወታና ድዩ እቲ ኮካና ድዩ እቲ ጉዕና ድዩ ኣይተረድኣንን። ነግረ መንገደይ ናይ ህድሞና ቲም ዋላ ክወቕሶ ድየ እዚ ነጊርክለይ። ደሓን ኣይሰምዑኽን እዮም ዘለዉ። ጥዕናይ ማለት ጥዕናይ ናተይ እምበር ደሓን እየ ወላ ሓንቲ ክብደት ስጋዕ ክንድኡ ምሻለኪ ፈሊጥና ኢና ፈሊጥና ኢና ኢሎም ንሶም ልክዕ ድመፀ ጉድኣት ከዓ የለን። ንዓይ ግን ምስቲ ሕማመይ ስለ ዝኾነ እታ ፀፀር ሓሞት ከቢድዋ ትኸውን ትኽእል ተራ ድኻምን ደራ ምግብን ከምኡ ስለ ዝገብረኒ ስጋይ ትብልዒ ጸባ ገለ ካብ ጥዑም ነገራት ኣለኪ ምሽ ጥዑማት ናይ ስዕረት ኣለኪ ጠስሚ ገለ መለ ገዓት ገለ ገለ ተኸልኪለ። ጠጥዕሙ። ግን ናይ ህሉኽከ ናይ ሸይጣን የብልዓካ እንድዩ ሓይመኒ እሞ ክብልዓለይ ይብል ማማ እንቋቑሖ ገለ ደሓን ሓንቲ እንድያ ወይ እዚኣ ሓንቲ ክልተ ባዕ ጥራሕ ሓንቲ እቲ እያ ገለ ብሎም ደቀይ እሞ ጠስሚ ደኣ ገዓት ከ ምሻለኪ ኬፍ ኣለዎ ገለ ይበሃል እዩ ናይ ህሉኽ ግን የስርሓካ እዩ። ሕጂ ኣነ ምስ ጥዕናይ ዝኸይድ ገለ ኢለ ክንዲ ሰገድ ድብል ወይ ገለ ኣዳኺለየ እየ ነቲ ጉዕን ገለታተን ኣዳኺለየ እየ ሄሉ ከዓ ኢለዮ ሽዑ ኣርየ ገዛና መፂኡ ኣዘራሪብኒ ኣርየ ሓወይ ኢለዮ ሕጂ ክዕወት እንድዒ ተዓዊተ ኣምላኽ ካብ ሞት ኣውፂኡኒ ኣሎ ሞት የለን ኢለዮ ምሽለኪ ካብ ሞት ኣውፂኡኒ ገለ ነገር ዝዛረበሉ ዘንትበሉ ግዲ ክህበኒ ኸውን ፈጣሪ ክዕወት ኢልኒ ልዕሊ ኩሉ ግን ህይወተይ ስለ ዝደሓንኩ ኣየገድሰንን እዩ ብፆተይ ይተዓወታ ሸዓ ኢለዮ እየ ሸዓ ኣላ ቪድዮ ኣርእዩኒ በለዮም ንህድሞናት። ርእየያ እንዴ ሰኒ። ሲሪየስ ብሓቂ መዲን ኣለም ኣቦ ናይ ልበይ እንኳዕ ህይወተይ ደሓንኩ ደቀይ ከኣሊ እምበር እኳ ኣፅናሓኒ ፈጣሪ እምበር ናይ ቀዳመይቲ ገለመለ ካልኣይቲ ሳልሰይቲ ተውትር ገለመለ ኣየግድሰንን ኢለዮም። ብዓብዪ ህይወት እያ ትርፊኒ፣ ተመስገን ኣምላኽ። ምስ ደቀይ ኣብዒላትኒ እያ፣ መዲና ኣደይ ማርያም ኣብዒላትኒ እያ ምስ ደቀይ። ኣደይ ማርያም ኣተዋ ኣተዋ እየ ሓይመ ነይረ። ካብ በዝን በዝን ኢንፊዥን ኣቲካ ዶ ትድሕን ኢኻ? ሄሉየ፣ ብዘይ ቀልዓለም፣ ሓንቲ ኢንፊዥን ከማን ብርቱዕ እንድሕር መጺኣስ ልብኻ ትሃርመካ እኮ እዩ ዝበሃል። ክልቲኡ እኮ እየ ሓሊፈዮ፣ ሓንቲ ከይኮንኩ ግን ኣለኺ ኢሉኒ ኣምላኽ። ሓኻይም ናይ ዓድና ኸኣ ተጣፊኦምለይ። እቶም ዶኳትር ከኣ ብጣዕሚ ኣብ ትሕቲ ኣምላኽ፣ ኣብ ትሕቲ ኣምላኽ ብጣዕሚ፣ ብጣዕሚ ከምኡ መሪር ሕማም መጺኡኒ ኣይፈልጥን እዩ። ከምኡ ዓይነት ከቢድ ሕማም ዜሮ፣ ካብ ዜሮ ደመይ ከምዚ ክንደይ መዓልቲ ድዩ ክጌርኪ ኢሉኒ። ሎሚ ለይቲ፣ ሕጂ ሎሚ ለይቲ እናበልኩም ከለኹስ ፍጹም ስኢኖሞ ነዚታት ከምዚ ዓጠቕጠቕ ናይ ወዲ 80 ዓመት ባባይ ክዓርፍ ከሎ ዝነበረ ዝተሳእኖ ክሳይ ዝኾኖ 1000 ግዜ፣ ብጣዕሚ ከቢድ ነገር ሓሊፉ። ስለዚ ሞት ኣነ ሰጊረያ እየ። ተመስገን ቀዳማይ ዓወተይ ኢለ። ሄሉ ኸኣ ፈሪሐ ብጣዕሚ። እዚ ኣማ ይፈርሕን እየ፣ ክፈርሕ እየ እንዳበለት ከላ፣ ኣነ መሓልፎ ክጻወር መዓት እየ። ኣብ ከምዚ ትንፋስካ ምዕባጥ። ንሳ ግን ይፈርሕ እየ ትብል ስለ ዝነበረት፣ እወ፣ ዋላ ማይ ፈቲነዮ ኣይፍለጥ። እወ፣ ኣነ ግን ማይ ደሓን እየ። ስጋዕ ክንድኡ ፍርሕን ፎብያን የብለይን። ከምኡ እንዳበለት ከላ፣ ካብ ሞት ዝደሓነትልና ኢለ ብርቱዕ ፍርሒ ነይሩና ውሽጠይ፣ ኣየውጻእኩዎን ካብ ውሽጠይ። ዛስዋ እየ። በቃ ጥራይ እንኳዕ ደሓነት ኢለ። ናይ ውድድራ ደይኮነስ ህይወት ምትራፋ እየ ኣብ ከብደይ ኣትዩ ንፍርሒ። ስጋዕ ገዛና ንበጽሕ፣ ደብጽሑና ነይሮም ገዛና፣ ናበጽሕና መኪና ጌርና ናብጽሓና ከሎ፣ ሄሉ ይብላ፣ ሰኑ ተረጋገጥ በኒ፣ ሄሉ ይብላ፣ ኣብ ጎነይ ኮፍ ኢላ። እዚ እዩ ነይሩ ፍርሒ። ህይወት ልዕሊ ኩሉ ስለ ዝኾነት፣ ፍርሒ ስለ ዝነበረኒ። ኣብ መወዳእታ እንኳዕ ብሰላም ኩሉ ተዛዘመልና። ካብዚ ዝምሃሮ ነገር ግን ሞያኽን ነቲ ውድድር ማዕረ ክንደይ መስዋእቲ ከም ዝኸፈልክናሉ እዩ ዝርዳእካ። ናይ ብሓቂ። ሕራይ ሰኒ፣ ሕጂ ከዓ ሓንቲ መልሲ ክደሊ እየ ካባኺ። ሓንቲ መልሲ። ካብዘን ኩለን ዝነበራ መወዳድርትኺ መን ተፍርሓኪ ነይራ? እዚኣስ ገለ ትብልያ ዝነበርኪ? ኣነ ከምቲ ዓንቱ ዝበልኩኺ፣ ኣብ መጀመርያ ና ቢኒ ሾው ክትብል ከላ፣ ምሳ ናይ ቢኒ ምምጻእ ክትብል ከላ፣ ወላ ሓንቲ ተፍርሐኒ ነበረትን። ሒዝክኒ? ይሓምም ገለ መለ ስለ ዝነበርኩ ግን ስግኣተይ ሕማም እዩ በቃ ነይሩ። ሕማም እዩ። ሓሚመስ ከይሰናኸል። በርቲዑኒ ከይሓምም ከይሰናኸል። ግደፍዮ እንዶ እንዳበሉ ንገዛና ኦፕሬሽን ክግበር ይጠንጥንዮ ከይትሞት እንዳተባልኩ ከለኹ ስለ ዝገበርኩ ሕማመይ ጥራይ ነይሩ ስግኣተይ። ከምታ ዝበልኳ መጀመርያ ከዓ ሕማመይ እያ ነይራ ስግኣተይ። ሕማመይ ከዓ ኮይናታ ዓባይ ግድል ንዓይ። ሒዝክኒ ዜረይ? ስጋዕ ኣብቲ ናይ መጀመርያ ኩነታት፣ ኣብቲ ናይ መጀመርያ ኩነታት ዋላ ሳሪ ነይራ ትሕይል፣ የሩሰይ ነይራ ሓያል፣ ኣይሽተይ ከምኡ እንዳመጻ ይበራረያ ነይረን። ኣብ መድረኹ ከዓ ነናቱ ሓያል ትብሎ ብልጫታት ስለ ዝነበረ፣ ኣነ እውን ኣብ ገለ ድሓር በለቕ ኢለ ስለ ዝመጻኹ፣ መሊሱ ነቲ ናይ ውሽጠይ ፍናን ክገብሮ ክእል እየ ዝበሃል ከዓ ይመጸለይ ነይሩ። ምስቲ ጥዕናታተይ ግን ድሓር ሕማም ይቃለሰኒ ነይሩ እምበር ደሓን እዩ ብዙሕ ስግኣት። ሕራይ፣ ቀዳመይትስ ሕማምኪ እያ ተፍርሓኪ ነይራ። ካልኣይቲ ኸ ኣይገድፈክኒ። ካብዘን ተወዳደርቲ ሓንቲ ጥቀስለይ ተፍርሓኪ ዝነበረት። መን እሞ? ድሓር ሓር ምስ ተረፍና፣ ክስታይ ምስ ተረፍና፣ ሳራ መጀመርያ ስለ ሕይል ኢላ ስለ ትመጽእ ዝነበረት፣ ሳራ ክስታይ የብላ ነይረ። ኣብቲ ናይ ዳሕራዋይ ዝነበረ ግን ከምዛ ዝበልኩ ናብኣ ክምለሰኪ ኣነ ኸኣ። መሊሰ ኣነ ክምንጥስ ስለ ዝጀመርኩ ትብዓት ወሲኸ። ስጋዕ ኣብቲ ናይ መፋረቕ ድዩ ገለ መለ ግን ሳራ ሓያል ምዃና ስለ ዝነበርኩስ ሓያል እያ እዛ ጓል፣ ሓያል እያ እዛ ጓል እብል ነይረ። እወ። እወ፣ ናትካ ባዕልኻ ኣብ ሓንጎልካ ትብሎ ስለ ዘሎ እየ ሕጂ ይብል ነይረ። ጽቡቕ ኣለኺ። ሳራ ነይራ መጀመርያ። እምበር ብዙሕ ስግኣት ከምዚ ፈጢራትለይ ዲኮነሲ ሓያል እያ እዛ ጓል ይብል ነይረ። ዳሕራይ ግን እንታይ ከም ዝኾነት ሓፍተይ ናተይ ናይ ኣጋጣሚ ነገር ናይ መዓልቲ ጉዳይ ኣቢላቶ ኮይና ኣነ ናይ ኣጋጣሚ ነገር ከዓ ብገለ ቢቕ ኢለ ክመጽእ ጀሚረ። ፍናን ወሲኸ ሽዑ። ጽቡቕ። ሕራይ ሰኒ፣ ሓጎስ ጌና ቀጻሊ እንጂ ዘሎ ኣብ ገዛ እውን ይጽበዩኺ እዮም ዘለዉ ስድራ፣ ምስ ሓጎሶም እዮም ዘለዉ። ሕቶታተይ ናብ ምዝዛም ገጸየ። መስርሕ ዳንነት ኣብዚ ውድድር እዚ ከመይ ነይሩ? ብሓፈሻ ብዛዕባ ህድሞና ነባሪት ዘለኪ ርእይቶ ይኹን ዝኾነ ክትብልና ትደሊ ነገራት ከ እንታይ ኣሎ? መስርሕ ዳንነት ከዓ ብፍላይ ናይ ምስ ኩሎም ኣባላት። እዋ ንብል ነርና። ንሳ ከምዚ ኢለ ወላ 1000 ግዜ ከምዚ ተብል ገለ መለ፣ ኣነ ከምዚኣ እኮ ከምዚኣ ኢለ፣ ከምዚኣ እኮ ከምዚኣ መልሲ ነይራትኒ እያ፣ ኣነ እኮ ብከምዚኣ እየ ወፂያ ገለ ተባሃልናዮ ግዜያት ነይሩ፣ ግዜያት ነይሩ። ግን ፀላኢና ዳኛ ይኹን ዋይ ሓደ ፈራዲ ንሱ እዩ። ሰባት ስለ ዝኾንና ክንፃወት ስለ ዘለና ክንሓልፎ ስለ ዘለና እቲ መድረኽ እምበር ፀላኢና ዳኛ ይኹን። ሓበሬታ ንፁር ሓበሬታ ዶ ትወሃባ ነርክን ኣብ ግዜኡ ናብ ሰዓቱን? እወ ንወሃብ ነርና። ፂን ኢልካ እንድሕር ሰማዒት ኮንኪ ትወሃቢ ኢኺ። ንወሃብ ነርና። ንወሃብ ነርና። ኣብ ገለ ገለ ከከብናና ርድኢታት ከምዚ ይመስለንን ገለ ክንብል ንኽእል እንዲና፣ ግን ንወሃብ ግን ነርና ኢና። ፅቡቕ። ኣብ ዝኾነ ውድድር ከዓ ሓፍትኺ ስዕረት ገለ ብዙሕሲ የብለይን። ብኣጋጣሚ ናይ ኣምላኽ ነገርሲ ይዕወት እየ በቃ ቀዳመይቲ እየ ዝወፅእ። ሽዑ ኣደይ ቲቴ ማለት እዩ። እንታ መጀመርያ መዓልቲ ተወዳደርናላ ላሕ ኢልና ዝኸድናላ ግዜ መስዩ ይሰነይ ኮለይ ኣተ በልክን ኣብረ ጥቑሑትኪ ኣነ ኣዶንጊኽስ ወዲኣ ጥሑት ሒዛ ክትመፅእ እያ ከምዚ ደለኪ ኢላትኒ ቲቴ። ኣብ ሓንቲ ቀዳመይቲ ዝውዳእ መሲልዋ። መዓልቲ ከምዚ ናይ ካልእ መዓልቲ መሲልዋ። ወቲቴ ኣይኮነን ሕጂ ጅምር ዘሎ እንታይ ንጅምር ኣለና፣ ነዊሕ ክኸይድ እዩ፣ ከምዚ ኢና እናተገለፍና ገለ ኢለ ትዕላል ኣለኹስ ዋይ እንታይ ፀዊጂ እዚ እንታይ ማለት እዩ ምግላፍከ ዋ ደፊኦ ዋ ኢላትኒ። ሽዑ ትቁጥቅስ ዋ እንታይ እዚ ሰናይ ዝውድእ ትብለክ ነይራ። በቃ ህውት ወደይ ከኣ ኣብ ሳዋ ኣሎ ቅዱሰይ ከኣ ቅዱሰይ ከመይ ኣለኻ ገለ ትደዋወል ሓይ ትሓትት ገለ መለ ደሓን እየ ማሜ ገለ እንታይ ደኣ ሾክ ደኣ ከመይ ኣለክ ትብለኒ እንዲኻ ሕጂ ሓይመ ካብ ሞት ወፂአ ገለ ኣይበሃልን እዩ ንውላድካ ዋላ ንዝኾነ ሰብ። ቦታ ስለ ዘሎ እሱ። ቅዱሰይ ወድሓን እዩ ጥዕናኺ ደሓን ማሜ ሰርሒ ኣለኺ ደሓን ዲኺ እዚ 2-3 ዓመት ስለ ብሕማመይ ድዩ ብዝኾነ ስለ ዝሓልኩ ስለ ዘይሰራሕኩስ ይሸቐል ሰሪሓ ከዓ ገለ ነገር ክጎላ እዩ ሓሳባት ኣሎ። ጎራሕ እዩ ቆልዓኻ። ደሓን እየ ዋ ሾው ግን ይፃወት ኣለኹ ይወዳደር ኣለኹ ሾው ገለ መለ በቲ ናተይ ዓወት ወይ በቲ ዝውዕሎ ዘለኹ የዕልሎ ማለት እዩ። እዋ እወ እንታይ ሽምኪ ዳሕትካኒ እዋ እንድዒ ማሜ ከምቲ ናይ ቲቴ ማለት እዩ። እንድዒ ኣነ ደኣ ከምዚ ኖርማል ኣቢኪ ዝወደኺ መሲልኒ እምበር እንድዒ ማሜ ከምኡ እዩ ዘረቡ እንድዒ በሊ ደሓን ገለ ኢሉስ ብቐዳማይ ሽዑስ እሞ ማሜ ሕጂ ኸ ሾኩ ኸ ብለኒ ኣብ መንጎ ማለት እዩ። እዋ ሕጂ ደኣ በቃ ተውስር በፂሐ ኣለኹ ቅዱሴ እዋ ተውስሪ እዋ ማሜ ወይ ማሜ ሓጒስክኒ ወይ ማሜ ማሕረይ ሕረይ በሊ ወይ ማሜ ማሕረይ ሕረይ በሊ ገለ ኢሉኒ። ኣደ መሓዛይ ከዓኒ ማማ ምሕረት ከዓኒ ገይሻ ነይራ ሓዘን ናይ ወዲ ሓዋስ ትገይሽ ኦሮታ ደቂሰ ነይረ። ምስ ሕማምኪ ዝነበረሉ ግዜ ዝነበርኩሉ እቶም ዝረኣዩኒ ዘጓንፋ ጎረባብተይ ስለ ብዓይነን ዝረኣያ ገለገለ ንዓንተወይ ተሳኢለን ኣለዋ ብመኪና ለሚነን እየን ወሲደናኒ። እቲ ርሑቕ ዘሎ ካብ ኣደይ ጀሚርኪ ዋላ ኣሕዋተይ ዝኾነ ግን ኣይሓበርኩን። ምክንያቱ ማለት ሕማቕ ነገር ከተስምዖ ንሰብሲ ከቢድ እዩ። ክሰናበዱ እዮም ክመፁ ገለገለ ርእሲ ሕማማ ሜሳ ጥብ ከይትብለኒ ኣደይ ገለ ከምዚ ኣይነገርክዎምን። እዛ እንዳ መሓዛይ ከዓ ቀንዲ መሓዛይ ከዓ ሉሊ ከዓ ኣይነገርክዋን። ኣዲኣ ገይሸን እየን ዘለዋ። ሰኑ ከመይ ኣለኺ ኢላትኒ ደሓን እየ ገለ ምታት እሞ እንታይ ማሕበር ካልእ ማሕበር ከዓ ንእሽተይ ከዓ ነይራትኒ ናይ ኣብነ ዮናስ ከዓ ናይ ዝገሽናያ ከዓ ነይራ ከዓ ኣይከድክዎምን መዝጊቦምኒ ገለ ኣይከድክዎምን። ሕራይ በልዮም ኢኺ ኪዳነ ምሕረት ነይራ ንፅቢሕታ በልዮም ኢኺ ሕራይ ትጥዕሙኒ ገለ ኢላ ዓፅያ። ኣዲኣ ከዓ ንምሸቱ ድውላለይ ክልቲኤን ኣብ ሓደ መዓልቲ ውለናለይ መፂአን ካብ መገሻ ሰናይት ከመይ ትኸይድ ኣላ ኢለን ንደቀን ሰይቲ ወደን ገለ ፅቡቕ ኣላ ቀዳመይቲ እየ ደለኹ ኣብ ዝቕፅል ከዓ እንድዒ ኢላትና ቶፕ ፎር ከይበፃሕና ከለና ብዝቐድስ ታሽዓ ቀዳመይቲ ወፃ ኩላ ቀዳመይቲ እየ ደለኹ ገሌና እዋ ጥያስ ከምዚ ገሽነን ቀኒ ወርሒ ገለ ገይረን ወዲ ሓወን ሞይትወን እወ ድውል ኖ ኖ እምበር እወ ቀዳመይቲ ወፅያ ገለ ድውል ሄሎ ሰኑ ኮለይ ሄሎ እማማ ምሕረት ከመይ ኣለኺ ገለ ደሓን እየ ኦሮታ እየ ደቂሰ ደለኹ እታ መራ ደሓን ኩላ ደሓን ዶ ገለታት ከመይ ኣለኺ ደሓን እየ ደሓን እየ ማማይ መፂኺ ዲኺ ካብ መገሻ እወ መፅየ ቀዳመይቲ ወፂኺ ሰሚዐ። ገና ኣይተወደአን ዘላ። ኣበይ ኣለኹ እስከ ኦሮታ ደቂሰ ኣይነገርኳን እታ መሓዛይ ድሓር እያ ዝብሉ ክትነገር ክፅለላ እወ ደሓን እየ እንታይ ደሓን ዲኺ ደሓን እየ ፅቡቕ ኣለኹ ቀዳመይቲ ወፂአ እኮ እዮም ኢሎምኒ ተሓጒሰ ኣሰይ ኣሰይ። እወ ማማየ ፀወታ እኮ ቅፅል እዩ ገና ሕጂ ንሕጂ መሰጋገሪ እምበር ገና ፀወታ ቅፅል እዩ ቶፕ 3 በፃሕናን ገብካስ ይኣኽለኒ በልዮም ሃብስልኒ በልዮም ይኣኽለኒ ደይርስዐን ማለት እዩ። ኣብ ካልእ ውድድር ከምኡ ስለ ዝኾነ ማለት ናይ ሕፅር ዝበለ ከምኡ ስለ ዝኾነ ምስ ምንውሑን ምስ ፀገማተይን ገለታትን ስለ ዝረኣየን ብቐረባ ማለት እዩ መፅአን ብቐዳማይ ምሰይ ተሳኢለን ገለ ኣለዋ ጊፍትታት መዓት ኣምፂአናለይ ገለ ሰርፕራይዝ ክገብረኪ ኢና ስለተባሃለ ሰርፕራይዝ ኣነ ቀዳሚት ዋላ ገለ ምሻለኪ ትሰጊእ ኢኻ ሰብ ኢኻ ገለ መለ ምሻለኪ ዋላ ነብስኻ ፍለጣ ገለ ይድውልኮ ነይረ ኣብ ከምዚ ከምዚ ከይተቐሽሹኒ ውላድ ላም እኮ ብታይ ትበሃል እያ ምራኽ ኢልኩም ኣይተ ኣፀሊለዮም እኮ ቀኒየ እኮ ዳንነት ፀላኢና ሰብ ዳንዮ ኢለኪ እየ ኣምላኽ ይደኛ ዝያዳ ግን ባህሪ ክስታይ ስለዝኾነ እምበር ውድድር ስለዝኾነ ስለዝኾነ ግን ኣነ ቲፎዞይ ደው ኢሎም ኩሉ ኮመንት ኣብሎ ምራኽ ትበሃል እያ ጥራይ ኣይኮነትን ብታይ ትበሃል እያ ገለ ትበሃል እያ ንደቀይ ከዓ ነግሮም ሓዋ ኣትወና ማማ ግዜ ገርበ ገይሮም ኢልክዮም ኩሉ እኮ ትበሃል እያ ጣዕዋ በሃል ገለ መለ ትበሃል ኢኻ ሓሊፉ እኮ ብዙሕ ግን ከምዚ ክኸውን ኣለዎ ከምዚ ንሕሎምኻ ከዓ ሕራይ ይብሉ ጋይድ ትገብራ ነብስኻ ማለት ሕራይ ይብሉ ከምዚ ትበሃሃል ትረዳዳእ ፀወታ እዩ ስለ ዘለዎም ነብስኻ ተብላ ማለት እዩ እምበር ትበሃሃል ኢኻ ሕጂ ስኒ ብዙሕ ነገር ይሓሊፉ ይህሊ ማዕረ ዘረባ ኣብዚሐልኪ መቸም እግዚኣብሔር ይመስገን ሳላ ናታትኩም ፃዕርን ኣሕዋተይ ካሜራማናተይ ኣብ መንጎ ስራሕ ኢደይ እግረይ እዚኣ ክሳይ ገይራትኒ ተሳቂዮም ምሳይ ብፆተይ ህልሞና ቲም መሳርሕተይ ባዕላ እያ ተንቀሳቂሳ እምበር ኣጆኹም ኢልዮም ሓይመ ነይረ እየ ሕጂ ኮንኩ እንተወዲኣ ኣጋጣሚ እምበር ከማያ ኢልዮም ከምኡ ስለ ዝኾነት ገለ ኢልዮም ብጣዕሚ። ህድሞና ቲም ብጣዕሚ እየ ዘመስግኖም። ህድሞና ነባሪት ትንበረልና ንዘለኣለም ከም ሽማ ትንበር። ነብዚ ከምዚ ዓይነት ዓወት፣ ከምዚ ዓይነት ፀወታ፣ ከምዚ ዓይነት መንነትናን ኣሕዋትናን ኣራኺባትና ምስ ዓለም ዘላ ህድሞና ቲም ትንበረልና። ኩልኹም ኣሕዋተይ ፈተውተይ ከዓኒ ተዓወት ሕጂ እውን ኣይናተይ ናትኩም እዩ። Thank you so much። ኣኒየለይ እየ ዝብል ዝያዳይ መዓረይ። ሰኒ፣ ንሕና እውን ብጣዕሚ ኢና ነመስግነኪ። ኣኒየልና። ሕራይ ሰኒ፣ እዚ ውድድር እዚ ራብዓይ ወቕቲ ተወዳደርቲ ኢኽን በፂሕክን ዘለኽን። ክቕፅል ኣለዎ ወይ ከዓ እዚ ክቕየር ኣለዎ እትብልዮ ዝኾነ ርእይቶ ተለኪ ኣብዚ ውድድር እዚ? እዋይ፣ እዚኣ ብኣጋጣሚ ኣብቲ ዓመት እቲ ተገብረት ናይ ዕዉታት ሰባት ኣምፂኻ ሽም ከም ናይ ቢኒ ምግባር ፅብቕቲ እያ። ትቐፅል። እዛ ምግላፍ ግን ዋ ብድሕረይ ሳዕሪቱ ቆላ ፅቡቕ ኣይኮነን፣ ኣይተሃሉ። ንሕና ብኸምኡ ዲና ሓሊፍናዮ፣ ከምኡ ይሕለፉ ኣይብልን እየ። ጌጋ። ምግላፍ ዘይብላ? እወ። መን ደኣ ክኸውን እዩ ሞት ዕዉት? እንድዒ፣ እንድዒ ዋላ ትስማዓካ እያ ሄሊ ምቅርቲ። መራርያ ምግላፍሲ። ኣብታ ምግላፍ እያ ዘላታ ፀገም። በቲ ውድድር ደስ እዩ ዝብለካ። ደስ እዩ ዝብለካ። ሰብ ክወፅእ ከሎ ግን ይስማዓካ። ብጣዕሚ፣ ብጣዕሚ። እሳ ግን ከም ገለ ተተብሉላ እንድዒ። ኣብ ሓንቲ ሓፃር ኮይና ከምቲ ዝኾነ ሸው ንገብሮ ድያ ክትከውን ሕፅር ምርር ድበለ፣ ሕፅር ምቅር ድበለት። ተዘየሎ እዚ ነዊሕ ዝኸይድ ምስኻ እናተለማመድካ፣ ነዊሕ ኣዋርሒ ዝኸይድ እናተለማመድካ ከተብል ግን ስማዓካ እዩ። ብሓቂ ፍቕርኹም ከዓ ርኢናዮ ኢና። እዚ ዓወት እዚ ናተይ ኣይኮነን ናትክን እዩ እንዳበልኪ ናይ ብሓቂ ውዘን ኣሕዋተይ ኩለን ደይበላለፃ ናይ ብሓቂ ክስታይ ገይረን እየን። ምሳይ ተደናጊፀን ኣነ ከዓ ሓምም ተሳቂየ ምሳይ ከብል ገለ መለ ኩሉ ተፀቢናኒ ብምሉኦም፣ ብምሉኦም ካሜራማን ኣዳለውቲ ህድሞና ቲም እዞም ብፆተይ መወዳድርተይ ኩለን ሓሚመን በቃ ምሳይ ብጣዕሚ ሕጂ ከማን ብልክዕ ናይ ቤነይ ናተይ ኣይኮነን። ኣብ ደገን ኣብ ውሽጡን ዘለዉ ፈተውተይ ቲፎዘይ ኣጆኹ ሰኑ በጃኺ ኣጆኹ ትብሉ ኣለኪ ክትዕወቲ ኣለኪ ከም ዘበልኳ ንትነክስ ሕጂ ከማን ናቶም እዩ ተዓወት ናተይ ኣይኮነን ሄሎ ሓፍተይ። ድርዒ ይኾነካ እቲ ናይ ብሓቂ ማራ። ዋላ ባዕልኻ ተወዳደሮስ ግን እቲ ሰብ ዝህበካ ሓሳባት ከዓ ድርዒ ይኾነካ እዩ። ብጣዕሚ፣ ብጣዕሚ። ገዛና እናረኣይዎ ከሎ ስቅያተይ፣ ኣደይ እናረኣየቶ ከሎ ሕማመይ ስቅያተይ፣ ናታ ከቢድ ሕማም እንዳሃለዋ ከሎ ተሰቅያ ክትንቀሳቐስ ኣይትኽእልን እያ። እዚ ጋስትራይት ብጣዕሚ በርቲዕዋ ገለ መግቢ ዋላ በሊዓ ኣይበሊዓ ብጣዕሚ እናበርትዓ ከሎ እናረኣየት ናበያ ትመፀኒ መሊሳ ንዓይ ክትኣልያ ትመፅእ ቅሳነት የብላን። ከምቲ ኣነ ፅናሕክዎ ፅንሕለይ ዕቢለይ ደቅኺ እያ ተዓቢኽኒ ኢኺ ኣሕዋትኪ ትዳነ ከብድኺ እያ ትበልዓኪ ግደፍዮ ከይትሞትኒ እንዳበለት ከላ ገለ በቲ ከዓ ኣቾኺ ገለ ዝብለካ ትበዝሕ ሞራ ጌርካ ትቐፅል። ሕጂ ከማን ናይ ቤነይ ኣይኮነን ተዓወት ናይ ኩሉ ህዝቢ ኤርትራ እዩ፣ ናይ ኣሕዋተይ ብፆተይ እዩ። ሕራይ ሰኒ፣ ኣብዚ ውድድር እዚ ምስታፍኪ እንታይ ከሲበ ትብሊ? ፍቕሪ ህዝበይ ማዕረ ክንደይ ንዓይ ህዝበይ የፍቅረኒ። ከምኡ ከዓ ናተይ ምላሽ ከምኡ ክኸውን ከዕግቦም ከሐጉሶም ፈተውቲ ህዝበይ ብጣዕሚ እዩ። ኣነ ሞ ናይ ብሓቂ ፀላኢ የብለይ እንዴ ኣብ ምባል ይበፅሕ ብዘይ ቀልዓለም። ህዝበይ ፍቕሪ ህዝበይ ክፈልጥን ፈተውተይ ክፈልጥን ህዝበይ ማዕረ ክንደይ ከም ደፍቅረኒ ብደገን ብውሽጥን ከሲበ ተሓጒሰ ብናቶም ሞራል ከዓ ስለ ዝኸድኩ ብናቶም ከዓ ስለ ተዓወትኩ ህዝበይ ማዕረ ክንደይ የፍቅረንን ፈትወንን ንዕኦም ከየቀይም ክቃለስ ይፅዕር። ኣምላኸይ ከዓ ብዓብዩ ማዕረ ክንደይ የፍቅረኒ ጸሎተይ ዝሰምዐ ከዓ ፈሊጠ። ጸሎት ጌርካስ ፈጣሪ ቀረባ እዩ ናይ ብሓቂ። እግዚኣብሔር ኣምላኽ ተመስገን። እዚ ሃይማኖትና ክጥዕም፣ እዚ ሃገርና ክጥዕም፣ ወግዕን ባህልን ሃይማኖትን ዘለዋ ዝተቐደሰት ሃገርና ጥዕምቲ፣ ህዝብና ጥዑም፣ ኣጆኺ ኣጆኻ ዝብል ህዝብና ጥዑም ብደገን ብውሽጥን ሞራል ዝህብ ከምዚ ኮሪዐ በቃ ኤርትራዊት ምዃነይ ኮሪዐ። ባህልን ፍሉጥ ባህልን ሃይማኖትን ልምድን ደኹርዕ ባህሊ ከም ዘለኒ ተሓጒሰ፣ ተሓጒሰ በቃ ሕጉስ እንኳዕ ውሉድ ናይዚ ህዝቢ ዝኾንኩ ኢለ በቃ ኮሪዐ ተሓጒሰ። ሂለ ኣይገልጾን እየ በቃ ብጣዕሚ ብዙሕ ነገር እየ ከሲበ። ሰኒ እንኳዕ ሕጉስ በልኪ። ንሕና እውን ንስኺ ምዕዋትኪ ኩላትክን ብምልእክን ብሓፈሻ ኣብቲ ውድድር ዝነበርክን ብጣዕሚ ሕጉሳት ኢና። ሕራይ ሰኒ፣ ን4 ኣዋርሕ ዝሓለፈ ኣዝዩ ምቁር ኣብ ገሊኡ ኣሕዛኒ ክፋነዋኽን ከለዋ ካብተን ምሳኽን ተወዳደርቲ ኣድካሚ ከምኡ እውን ከቢድ ዝኾነ ብዙሕ ነገራት ሓሊፍክን ኣብ መዛዘሚ በፂሕክን ትማሊ ከምቲ ዝረኣናዮ ብኣዝዩ ምዕሩግ ኣገባብ ተዓፅዩ እዩ እቲ መዛዘሚ ጌርና ነርና። መዕፀዊ ስነ ስርዓት ከመይ ነይሩ ትብሊ ንስኺ ብወገንኪ? ኩሉ ነገራት ከመይ ነይሩ? ከመይ ተፀቢኽዮ? ከመይ ከፀኒሕኪ? ፅቡቕ ብጣዕሚ። ኣጋይሽና እንግዶቶም ብስነ ስርዓት ተኣንጊዶም ብስነ ስርዓት ብጣዕሚ ማዕረት ነዊሕ ግዜያት ክስታይ ዝወሰደ ማዕረት ከቢዱና ድበልናዮ ማዕረት ዝወሰዶ ግዜን ማዕረት ንሕና ዝበልናዮ ገለ ዝጓሃናዮ ድዩ ተሓጓስናዮ ልክዕ በቃ ብጣዕሚ ደስ ብዝብል ብጣዕሚ ልዕሊ ትፅቢትና ደስ ዝብል በቃ ደስ ዝብለካ ኣገባብ ተፈፂሙ። ፈተውትና ፀዊዕና ምሳና ክስታይና ዝኾኑ ብገለገለ ብስራሕ ዝረሓቑና እዮም። ናይ ግዜያት ክስታይ ስለ ዝኾነ ኣጋጣሚ ሶኒ ሶኒ ስለ ዝነበረ ናይ ኣጋጣሚ ነገር እምበር፣ ዋላ ብዝተፈላለየ መገዲ ዝረሓቑና ስድራና ክስታይ ተዘይኮይኑ ከም ድሌትና ሓጎስና ገሊፅና ፅቡቅ ኣገባብ ደስ ዝብል፣ ከምዚ ደኣ ሞኒ ዋ ግዜ ዶ በሊዕናልኩም ከም ስለ ዋ ደስ ዝብል ኣብ ተሓጓስኩም ኣብ ከምዚ ዓይነት ዝፀዓርኩምሉ ገለ ኢልካ ኣገባብ ብሃገራዊ መዝሙርና ተዛዚሙ ብማዳልያ ሚለ ጓለይ ቀኒኤ ኢላትኒ። ብባንዴራ ኤርትራ ዝገፀት ማዳልያ ባንዴራ ኤርትራ ሕሰብዮ ብስነ ስርዓት ተዛዚሙ ከምቲ ናይ ግቡእ ባንዴራና ዘሚርና ገለመለ ሚለ እንተ ኢላትኒ ምስኣትና ማማየ ኢላትኒ። ደቀይ ኩሉ ሻዕ ብልጫ ወስዱ ነይሮም ገለ ገለ ምሽ። ኣነ ከዓ ከም ደቀይ ቀዳሚት ወፀ ብልጫ ወሲደ፣ እዚ ማዳልያ ቀዲምክና ማማየ ምምፃእ ደኣ ትወፅእ ነርክ እንዲኺ ሸዋት ደኣ ሰርቲፊኬት ደኣ ናይ ትምህርቲ ናይ ክስታይ ትወፅእ ነርክ እንዲኺ ኢላትኒ። ሕጂ ግን ቀኒኤ ማዳልያ ክብረተይ ኦቨር 90 ኣምፅያ ጀነራል ማዳልያ ኣምፅያ። ኣብ ገዛናስ ናይ ቀዳማይ ድወፀ ናይ ካልኣይ ድወፀ ብልጫታት እዩ ነይሩ እምበር ማዳልያ ኣይነበረን። ኣቕኒክናኒ እዚ ዓመት እዚኣ ኢላ ሜለ ምስኣተና ዝገበረት ማለ ማማይ ኣነ በቃ ፅቡቅ ነይሩ፣ ኬፍ ኣለዎ፣ ገለ ዓይነት ኬፍ ኣለዎ። ዋ፣ ግን ግብጃን ገለ መለን ዋ ማራ ፅቡቅ ኣለዎ። ዋ ገላስ ዋላ ስኺ ዘኒጥኩ ኢኻ ውዒልኪ ዘለኺ ኢላስ ዋላ ስኺ ማ ዘኒጥኪ ማማ ኢላትኒ። ግን ኬፍ ኣለዎ። ግን ማዳልያ ኣቕኒኽና ኣቕኒቕ ቀኒ ማማ እዚኣስ ብገለ ከምፅ ኣለኒ ገዛና። ኣብታ ናይ ክብረት እያ ክትቅመጥ ሕጂ እዛ መዳልያ። በቃ ዋ ዋ ክልተ ኣቲ መዳልያ። ኣነ ከማን ወይለይ ዛ ጓለይሲ ንዓይ ንሞራል ድያ ኮስ ናይ ልቢ ክዲ ከም የለ ንሞራል ድያ ኮስ ማማይ ናይ ልበይ እዚ ኩሉ ብልጫና እዚ ኩሉ ትምህርትና ገለምታሲ ማዳልያ ደይብልና ሕጂ እኮ ብክብረት ተጀሚሩ ብኣኺ ዋ እዛ ዓመት እዚኣ በቃ ይርቅያ ገለመለ ኢላ ቀኒኤ ግና ነይ ኢላትኒ። ብጣዕሚ ዘኹርዕ ደስ ዝብል ነይሩ። ሄሉ ማሪ ተሓጒስና ብጣዕሚ ሓጒስና ብጣዕሚ ፅቡቅ ነይሩ። ብጣዕሚ ፅቡቅ ኣገባብ። ከምዚ ደጋጊምና ዝበልናዮ ከዓ 2025 ዓመትና እያ ትመስል ዘላ። ናይ ሓጎስ፣ ናይ ደስታ፣ ናይ ፍቅሪ፣ ናይ ሰላም ይግበረልና። ትኾነልና ከምዛ ጀሚራቶ ዘላ እወ ሄሉ ማሪ ናይ ብሓቂ ሰኒ ናይ ብሓቂ ሄሉ ማሪ ብሓቂ ኣምላኽ ጸሎትና ይስማዕ ዝያዳ እየ። ደስ ዝብል። ካብዚ ምስ ከድኪ ኸ ከመይ ነይሩ ሃዋህው? ካብ ፈተውትኺ፣ ስድራ ቤትኪ፣ ጎረባብትኺ እቲ ሓጎስ ከመይ ቀፂሉ? ኣብ ገዛ ከመይ ቀፂልኩሞ? ገለ ዓይነት ኮነ ኢልኩም ዲኹም እቲ ናይ ብኩሉ ትሽዓተ ብሄራት ኣቢልኩሞ ኩሉ እቲ ሙዚቃ እቲ ገለመለ ክስትያት ኣገባብ ወላስ ገለ ኮነ ኢልና ካብ መጀመርታ ናይ ትሽዓተ ብሄራት ኢና መፂና ወኪልና ኢና ናይ ብሄራትና ኩሉ እወኒ ነናቱ ብብሄሩ ክሳተፍ ከም ዘለዎ ኣምሳልን ተዘክሮን ከም ክወራረስ ዘለዎ ብሄራትና ስለ ዝኾነ ብመደብ እዩ ኢለን። ታሕጓስ ስጋብ ሕጂ እቲ ቁሕትና ክመፅእ ከሎ ማሕበረይ ደቂ ማሕበረይ ገዛውተይ ክዳውንትና ኣለና ናይ ደቂ ገዛውቲ እንጂ ክልተ ሰለስተ እግርስ ከይደን እየን ጀሚረን ፀኒሐን ከእትዋና ከለዋ ቅድሚ ዓሚ ክብሎ ካልኣይ ዓመትና ንኽእል ኣለና። ሰኑ ክልተ ማሕበር ኣይተሳተፍን ካብ ዋ መን ነጊርና ኣበይ እንታይ ኢለን ኣበይ እንታይ ኢለን ኣላ ትመፀለያ እዚኣ ኸ ኣበይ እንታይ መዓስ ትመፀለያ ኣበይ እንታይ ኢለን ዋ ማሕበር እኮ ኣቲኺ ኢኺ ናይ ኣደይ ማርያም ዋ ትግደፋኒ ማለት ኣነ ኣይኣትወክን ግዜ የብለይን ምሽለክን ኣብ ኣርጋ ኣለዋኒ ናይ በዓል ባባ ድመፃ ቲጅኻ ኢለን ማሕበራት ብዙሕ እኮ ኣነ ፀሊአ ኣይኮንኩን ግን ግዜ የብለይን ኢለን ገዛውተይ ኖ ሰኑ ክትህልዋ ኣለዋ ኢልናኪ ኢና ናይ ገዛውትና እሞ ናይ ባእለ ዝጌር ኢልና እኮ ኣበየኔ ደሓን ናይ ባእለ ዝጌር ፅናሓልኪ ትብለኒ ጓል ገዛውተይ ጎረቤተይ ራህዋ። እተን ዓንተወይ ዝቕበላ ዝነበራ ማለት ነበራ። ኣብ ውሽጢ ከዓ ነይረን ሰለስተ ደቂ ካንሸሎ ደክራን ደቀየርና ኢለን ተሓብኣ ኣትን ዕነ ደቀየርና ደነገርክና ሃንደበት ኮይንና ሃንደበት ኢና መፂና ኢለንስ መፅየን ካብ ከዓ መጀመርያ ተሓን ነገናስ ኣይቀየርናን ከምዚ ኢልና ገለ ብላን ኣብ ፅቡቅ ኣለኽን ንሕና ኢለን ነይረ። ኩለን ተን ገዛውቲ ማለት ሽዑ ተቢለን ዋ ሰኑ ገባብ ኣይነገርክና ገለ ኢለን ዋቲ ተረዳኣለይ ሽዑ ምሰናይ ሚሞዚ መኪና ገለ ከዓ ሜለ ናይ ሜለ መርዓ ዲኻ ዝኻዚ ነገረክን ይሸዳ ብስነ ስርዓት ኢለየን። ኣነ መርዓ ደለዎ ኣነ መርዓ ደለዎ ገለታት ኢለየን። ታሕጓስ ብጣዕሚ ከምኡ እዩ ክትነግርና ነርክ ሰኑ እዋ ገለ ኣብ መንጎ ስለ ሪኦ ነረን ዝርጋሕ ገለ ገለ ከመይ ክትወፂ ክገለ ኣጆኹን ብተስፋ ኣጆኹን ብተስፋ ናይ መዓልቲ ጉዳይ እዩ ብተስፋ ገለ ዝብለን ምስቲ ጥዕናይ ገለ ከዓ ማሕበር ትኾንካ ከዓ ትሓብር ኢኻ ከምዚ ስለ ወርሒ ወርሒ ዝኾነ ግዜ ሕማቕ ኣሎ ፅቡቅ ኣሎ ከዓ ስለ ትራኸብ ዝኾነ ከዓ ስለ ትከታተል ይሪኣኒ ነይረን እየን። ስጋብ ሕጂ ዓንተወይ ክዳውንትና ተኸዲንና ሓደ ዓይነት ኮይንና ክንቅበለኪ ነይርና ንምንታይ ከምዚ ኢልና መዓስ ኮነና ሽፎንና ገለ መርዓይ ተባሂሉ ገለ ተሓዚት ቬሎ ክመፃ ነፃጊት ገለ መፃ። ሰኒ ሕጂ ከዓ ሓንቲ ሓዳሽ ማሕበር ጌርክን ኣለኽን በዛ ናይ ቢኒ ሾው ብምባል ቢኒ ሾው ትሽዓተ ደቂ ኣንስትዮ ኢኽን ነርክን። ናይ ደስ ደስ ምዃነን ከዓኒ ገላፂ እዩ ነይሩ። ነተን ትሽዓተ ብሄራትና ምግላፅ እዩ ትሽዓተ ነይረን። ሕጂ ከዓ ሓዳሽ ማሕበር ጌርክን ኣለኽን፣ ሽፎንክን ተኸዲንክን ኣለኽን። ካልእ ማሕበር ከዓ እንደገና ንውስኽ ኣለና። ኣቶ በዝሓኒ እዩ ኢለስ ትማሊ ገዛና ናይ ኣምናረጋዊ ኣለኒ ፅባሕ፣ ናይ ኣምናረጋዊ ኣለኒ ብዚ ምስየ ዘለኹ ፀብሒ መዓዝ ክስራሕ እንድየ ግስግስ ላቢሎ ቀበሌ። ደሓን ክንሕግዘኪ ኢና። ናይ ብሓቂ እምበር ኣብዚኣ ምስየ ዘለኹ ቲቴ ንሜለን ኣለዋ ደኣ እምበር፣ ደቂ ኣለዋ ደኣ እምበር። ሕጂ ከዓ ካልእ ማሕበር ወሲኸ። እዋይ ማማ ማሕበር ፈቲኺ ክበሃል ክበሃል። ኣቲኽና ንምሻ ኣለኹ። ኣቲኺ ሄሌ። ሕጂ ባያ ከዓ ትጅመር ኣብ ገዛና ኢኽን ከዓ ናይ ታሕጓስ ከዓ ብደስደስ ክጅመር እያ። ኣነ ናይ ደስደስ ከብላ እየ። ተደሊኽን ብሕምባሻን ቡንን ትገብራ፣ ተደሊኽን ብመግቢ ትገብራ ከም ድሌትክን። ግን ዋላ ብሻሂን ቡንን ዋላ በቃ ኢለየን። ሕጂ ናይ ደስደስ ግን ኣነ ክገብረልክን እየ። ኣባይ ኣብ ገዛና እያ ትጅመር ናይ ደስደስ ከዓ ተባሂልና ሄሌ ማዕረ ማሕበራት ዶ ኣብዚሐ ኣቢለ ኣቢለ ክላ ማሕበራት ክፈትዋ ዘላ ደስ እንዳበልኩ ደቕዲቐያ ዶ ተራዲቐያ ከምዛ ዋዛ ምሽ የለ ኣምላኽ ይፈልጥ ህሊና ኣለም ኣሎ እንታይ ደኣ። ናይ ሓጎስ ስለ ዝኾነ ማራ ኬፍ ኣለዎ። ብጣዕሚ ብሓቂ። ሰኒ ብዙሕ ሒዘኪ ፀኒሐ ግዜ፣ ከምዚ ዝበልክዮ እውን ፅባሕ ከዓ ማሕበር ኣለኒ ናይ ኣረጋዊ ሎማዓንቲ ከ ከይኮንከ ናይ ብልዖት ናይ ደስደስ ፅባሕ እየ ዝገብረክኒ ደደው ኢለ ናይ ደስደስ ሓሙስ ግበሮ ሓሙስ ግበሮ ኢለ ተዓዊተ ካብ ፆም ላዕክን ኢለን መይ እንታይ ክገብረን እየ እንድዒ። ሕጂ ግን እንድዒ መቸም ኤኒወይ ሒዝክን ኣለኺ ክንከይድ ኢና። ናይ ሓጎስ ስለ ዝኾነ ደሓን ሓራይ ዝያዳ እምበር ሄሌ ሽኮር። ተገደደ ከዓ ኣነን ራሄላን በዚኣ ከይድና ክንሕግዘኪ ኢና። እዎ ማዕረ። ኣብ መወዳእታ ንፈተውትኺ፣ ነቶም ኩሎም ኣብ ጎንኺ ኮይኖም ዝተፈላለየ ርእይቶታት ደገፍ ዝህቡኺ ዝነበሩ ተኸታተልትና ዕድል ክህበኪ ከተመስግንዮም። የቐንየለይ ፈተውተይ ኣሕዋተይ ኣብ መላእ ዓለም ዘለኹም ተኸታተልተይ ኤርትራውያን ኣሕዋተይ ናተይ፣ ደስ ዝበልኩም ከምዚ ኣነ ተሓጒሰ ዘለኹም ተሓጎሱ። ልዕሊ ኩሉ ብጥዕናይ ተሻቒልኩም ብኩሉ ፀወታይ ደርጎስጎስ ዝሓለፍኩዎ ህይወት ናብራይ ኩሉ ነገራተይ ትከታተሉኒ ብኣይ ትሓስቡ እውን ጸሎት ትገበርኩምን ደስ ዝበልኩም እዞም ኣሕዋተይ ማዕረይ ተሓጒሰ እየ። እሞኒ ሞራልኩም ሓጎስኩም ኣይፈለየኒ። እዛ ዓመት እዚኣ ከዓ ከምዚ ሄሌ ዝበለቶ ዓመት ፍቕሪ፣ ዓመት ታሕጓስ፣ ዓመት ምትሕቑቋፍ፣ ዓመት ሰላም፣ ሂን ምሂን ምብሃል፣ ዓመት ምትሕቑቋፍ ይግበረልና እዞም ኣሕዋተይ መዓረይ። እግዚኣብሔር ኣምላኽ ሃገርና ይባርኽ፣ ዝሓሰብናዮ ይፈጽመልና ክብል እየ ዝደሊ። ተሓጒሰ እየ ደስ በልኩም ብጸሎትኩም። እዚ ዓወት እዚ ናይ በይነይ ኣይኮነን፣ ናይዞም ብጾተይ ምሳይ ኣብ ቀረባይ ዘለውን ናይቶም ርሑቕ ዘለኹምን ናይ ብምሉእ ዓለም ዘለኹም ዓወትን ታሕጓስን እዩ። ሕጉስቲ እየ። እንኳዕ ኤርትራዊት ኮንኩ፣ እንኳዕ ናተይ ኮንኩ። ብጣዕሚ ኢና ነመስግነኪ። ፍትዋት ተኸታተልቲ ህድሞና ነባሪት፣ ከምዚ ክትዕዘብዎ ዝፀናሕኩም መዛዘሚ ከምኡ እውን ምዕዳል ሽልማት ምብፃሕ ናብ ቤተን ኢና ውዒልና። ኣብ መወዳእታ ከዓኒ ነተን ሰለስተ ዕዉታት ኣብ ስቱድዮና ኣምፂና ቃለ መሕተት ክንገብረለን ፀኒሕና። ከመይ ከም ዝነበረ እቲ ስምዒታት ዝነበረ ሽልማት ኩሉ ተዋሂበንኦ ተሓጒሰን ምዃነን እውን ብቓላተን ክነግራና ፀኒሐን እየን። ከምቲ ኩሉ ግዜ ንብለኩም ከዓ ናትና ሽልማት ወይ ከዓ ናትና ህያብ ንዓኹም ከዓ ናይ ምስጋና እዩ እሞ ኩሉ ግዜ ኢና ነመስግነኩም። ስራሕና ክዓቢ ኣብዚ ደረጃ እዚ ንክበፅሕ ብሳለኹም እዩ እሞ ካብ ብልቢ ኢና ነመስግነኩም። ራብዓይ ወቕቲ ተወዳደርቲ ደቂ ኣንስትዮ ኣብዚ ተወዲኡ ኣሎ። ሓምሻይ ወቕቲ ተወዳደርቲ ከዓ መን እዮም ክኾኑ ብሓባር ክንሪኦ ኢና። ኩሉ ግዜ ምርጫኹም ህድሞና ነባሪት ይኹን። ዓስበዩ ዓስብኹም።